ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ፣ ጸሓፊ ፊሊ ወዲ ባርጁ፣ ትረኻ ሃብቶም ሓጎስ። ራብዓይ ክፋል። ኣብ ዝሓለፈ ፍናን ናብ ካልእ ሳምሳሪ ከም ዝተሸጠ እሞ ዳግማይ 7500 ዶላር ክፈል ተባሂሉ የብለይን ኢሉ ከም ዘቕበጸ፣ ዓብድራሕማን ሓሪቑ ጉንዲ እዝኑ ሃሪሙ ከም ዘውደቖ፣ እቶም ሊብያውያን እውን ጎቲቶም ናብቲ መኽዘን ከም ዝደርበይዎ፣ ዓብድራሕማን ንፍናን ጎማ ጃሎን ብላይተር ገይሩ ኣምኪኹ ኣብ ሕቖኡ እንዳንጠብጠበ ክኸፍል እየ ኢሉ ሕራይ ከም ዘበሎ፣ ፍናን እንዳነብዐ ንተመስገን ሓዉ በጃኻ ይመውት ኣለኹ ዝበለካ ገንዘብ ሓውለሉ ኢሉ ንተመስገን ከም ዝነገሮ፣ ተመስገን እውን ሕራይ ክኸፍለልካ እየ ኢሉ ምስ ኣሕዋቱ ተረዳዲኡ ክኸፍለሉ ምዃኑ ከም ዝነገሮ ሰሚዕና ነይርና። መድሃኔ ንሰናይት ሒዝዋ ካርቱም ከም ዝኣተወ፣ ኣብ ሽጋ ዓጽዩ እውን ጥራሕ ዕርቃና ድሌቱ ከም ዝገበራ ሰሚዕና ነይርና። ሓበን ንመድሃኔ እልፊ ዘይብሉ መርገም ረጊምዎ ምስ ሰራሕተኛቱ ዓስዓስ እንዳበለ ገዲፍወን ናብ መደቀሲኡ ከይዱ ከም ዝደቀሰ፣ ጸኒሑ ድማ ድምጺ ሰናይት ክሰምዕ ደልዩ ናብ ሰናይት ከም ዝደወለ፣ መድሃኔ እውን ከም ዝተቐበሎ፣ ሓበን ድምጺ ወዲ ምስ ሰምዐ ሰንቢዱ ናይ ሰናይት ደይኮነትን እዛ ቴሌፎን ደኣ ኢሉ ከም ዝሓተቶ ሰሚዕና ነይርና። ሻድሻይ ክፋል ድማ ከም ዝስዕብ ነቕርበኩም። ቅድሚኡ ግን ከም ኩሉ ግዜ ንብለኩም ቤተሰብ ናይዚ ቻነል ንምዃን ሳብስክራይብ እንዳገበርኩም፣ ነዚ ቪድዮ ተፈቲኹሞ ላይክ ክትብዎ፣ ኣብ ጸሓፍን ተራኽን ዝኾነ ቅሬታን ነቐፌታን እንተሃልይኩም ድማ ኣብ ቦታ ኮመንት ክትገድፉልና እንዳተተምነና ሰናይ ምክትታል። መድሃኔ ደረቕ መልሓሱ ገይሩ እዩ። "ጽቡቕ ኣለኻ፣ ናይ ሰናይት እያ፣ ደሓን ዲኻ?" ምስ በሎ፣ ሓበን ጠዋሊ እዩ እቲ ድምጺ ናይ መድሃኔ ምዃኑ ኣብ እዝኑ ወጊእዎ። "ደሓን እየ፣ መድሃንያ ዲኻ?" ኢሉ ድማ ሓተቶ። መድሃኔ ምስኡ ከም ዘላ ክፈልጥ ኣይደለየን። ብላዕሊ ድማ ኮነሉ። "መን መድሃኔ? መድሃኔ ኣይኮንኩን" ኢሉ ናብ መደወሊኡ ጉዳይ ንኽኣቱ ሓተቶ። ሓበን ድምጺ ሰናይት ንኽሰምዕ እምብዛ ተረቢጹ ወታእታእ እንዳበለ፣ "እወ፣ ክረኽባ ደልየ ነይረ፣ ከተራኽበኒ ትኽእል ዲኻ?" በሎ። መድሃኔ ዕረ እንዳጠዓሞ፣ "ጠዋሊ ጸገም የለን" ኢሉ ንሰናይት እንኪ ኢሉ ህብ ኣበላ። ሰናይት በቲ ጥዑም ድምጻ ገይራ፣ "ሄሎ ሓበን ሓወይ፣ ደሓን ዲኻ? ይቕረታ፣ ደኺመ እንድየ ትማሊ ምሸት እትው ምስ በልኩስ ዘይደወልኩልካ" በለቶ። ሓበን በቲ ጥዑም ድምጻ ጥራይ ደንዚዙ እዩ ነይሩ። እንታይ ትብሎ ኣላ ወላ ሓንቲ እዩ ዘይሰምዓ ነይሩ። ናይቲ ትብሎ ዝነበረት ዘረባ ጫፍ ሒዙ ግን፣ "ደሓን ጸገም የለን ሰኑ፣ እንቋዕ ጥራይ ብሰላም ኣተኺ" በላ። ወዮ ኮይናቶ ዘላ እንተዝርእያስ እንታይ ኮን ምበለ? ሰናይት ካብቲ ዝነበረቶ ዓራት ተሲኣ ደው ክትብል እንተደለየት፣ እቲ ክልተ መላግቦ ኣእጋራ ቃንዛ ሞይታ ደው ምባል ሰኣነት። መድሃኔ ብሰንኪ ከምኡ ምዃና ነብሱ እንዳሓኸኸ ካብ ኮፍ ኢልዎ ዝነበረ ትስእ ኢሉ ደጊፉ ናብ ሓማም ክወስዳ እንዳደለየ፣ ሰናይት ብሕርቃን ውሽጣ ተቓጺላ እያ ነይራ። ግን ትገብሮ ኣይነበራን። ዓቕሚ ጓል ኮይንዋ እምበር ከምቲ ናቱ ሓይሊ እንተዝህልዋ ኣብ ቅድሚ ዓይና ክትቀትሎ ከማን ኣይጸልአትን። በቃ ውሽጣ ሕርር እንዳበለት፣ "ደሓን ግደፈኒ፣ ተኣለየለይ ጥራይ፣ ባዕለይ ክኸይድ እየ" ኢላ ጸግ ኣበለቶ። ቀስ ኢላ ድማ ሓማም ኣትያ ንፍናን እንዳዘከረት ንብዓታ ልክዕ ከምቲ ልዕሊኣ ዝፈስስ ዝነበረ ማይ ከምኡ እዩ ዘንጀርብብ ነይሩ። መድሃኔ ቴሌፎን ሒዙ ንደገ ውጽእ ኢሉ ናብቶም መሳርሕቱ ሊብያውያን ትርጁማን ደወለ። ተመስገን ምስ ኣሕዋቱ ተረዳዲኡ ናብ ዓብድራሕማን ደዊሉ ባንኪ ሕሳብ ክሰደሉ ሓበሮ። ዓብድራሕማን ጠዋሊ ኢሉ ሕሳብ ባንኩ ምስ ሰደደሉ ድሕሪ 10 ደቂቕ 7500 ዶላር ኣብ ባንኩ ተሓዊሉ ምስ ረኣየ ናብ ተመስገን ደዊሉ፣ "መጺኡኒ ኣሎ ሓወይ ናተይ" በሎ። ተመስገን ትርር ኢሉ፣ "ሕጂ ዲኻ ክትወስዶ ናብቲ ገምገም ባሕሪ?" በሎ። "እወ፣ ሕጂ እየ ክወስዶ" ኢሉ ንፍናን ከይደንጎየ እዩ ምስ ከቢድ ቃንዝኡ ቁስሊ ናብ መኪና ጽዒኑ ናብቲ ገምገም ባሕሪ ከም ንፋስ እንዳተሓምበበ ኣብቲ መኽዘን ኣብጺሕዎ ብቕልጡፍ ናብ መኽዘን ተመልሰ። ከም ኣመሉ ድማ ናብቲ መኽዘን ኣትዩ ሓደ ምስኪን ዘለኒ የብለይን እንዳበለ ምኽፋል ዘቕበጸ ካብቲ መኽዘን ጎቲቱ ንደገ ኣውጺኡ፣ "ከምዚኣ እንተገይረዮም እዮም ሕሳቦም ዘውርዱለይ" ኢሉ ልክዕ ከምቲ ንፍናን ዝገበሮ ብኩርማጅ ናይ መኪና ገይሩ ሕቖኡ እንዳመለጠ ጥራሕ ዝባኑ ገይሩ ኣብቲ ረሳኒ ዝኾነ መሬት በጥ ኣቢሉ ጀሎን ኣምኪኹ ኣብ ሕቖኡ ጥብጥብ ኣበለሉ። ምስኪናይ ጎበዝ ኣውያት እንዳኣወየ ብቓንዛ መይቱ። ዓብዱራሕማን ግን ውሽጡ ስኽኽ ኣይበሎን። መሊሱ እኳ ደኣ ገዲዱ ካብቲ ብጸሓይ ዝኣክል ሸረኽረኽ ዝብል ዝነበረ ውዑይ ማይ ካብቲ መርቢን ቀዲሑ መላእ ኣካላቱ ክሳብ ዝምለጥ ከዓወሉ። ምስኪናይ ጎበዝ ብቓንዛ መይቱ እውይ እንዳበለ ሞት ሓላል መዓስ እያ ዝመውት እንዳበለ ንኣምላኽ ክበኣሶ ጀመረ። ኣታ ኣምላኽ ኣቦይ ንምንታይ ዲኻ ፈጢርካኒ? እንታይ በዲለ? እንታይ ኣቢሰ? ኦ ኩሉ ከኣሊ ኣቦይ በጃኻ ቃንዛይን ስቓየን ርኢኻ ርድኣኒ። ዋላ እታ ሞት ሓላል ሃበኒ ኢሉ ንኣምላኽ እንዳለመኖ ከሎ ዓብዱርሕማን እንካይ ኣላ ደውል ኢሉ ቴሌፎን ምስ ሃቦ እቶም ሰብ ጃልባ ደወልሉ። ከምዚ ድማ በልዎ፣ ሄሎ ዓብዱርሕማን፣ ጃልባ መጺኣ ኣላ፣ ክንደይ እዮም እቶም ናትካ? ምስ በልዎ ናተይ 16 እዮም። እቲ ሓደ ሓድሽ ናይ ሎሚ ኢሉ ቴሌፎን ዓጽዎም። ወዮ ሰብ ጃልባ ያላ ኩላትካ ንብረትካ ጠርኒፍካ ተሰቐል ኢሎም በብሓደ ናብታ ጃልባ እንዳሰቐልዎ እንከለዉ ፍናን ሕቖኡ ትኽ ምባል ኣብይዎ ካብ ኩሎም ተሪፉ ድሕሪት እዩ ነይሩ። ኣብቲ መስርዕ ብድሕሪኡ ዝነበረ ሓደ ቆልዓ ኣብ ከባቢ 15 ዝርከብ ዕድሚኡ ኣዲኡ ቅድሚት ሪጋ ሒዛ ምስ ሳልሳይ ርእሳ ኣብቲ ጃልባ ተሰቒላ ነይራ። ኣብ ክልቲኦም ምስ በጽሐት ጃልባ ልዕሊ ዓቕማ ኮይንዋ መሊኣ ገዲፋቶም ንኽትከይድ እያ ተበገስ ኣበለት። ሰበይቲ ወዳ ተሪፍዋ ወደይ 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 ኣታ ወደይ ወደይ እንዳበለት ኡይ ምስ በለት ንበይኑ ነቲ ቆልዓ ናብቲ ጃልባ ጸዓንዎ። ፍናን ሕቖኡ ብቓንዛ መይቱ በቲ ኸኣ ካብታ ጃልባ ንበይኑ ምትራፉ ውሽጡ ሓሪሩ ምስ ዕድሉ ከማርር ጀመረ። ጃልባ ጉዕዞ ባሕሪ ሄላ ጀመረቶ። እናተጓዓዘት ከላ ድማ ስናዕ ምናዕ ግዲ ጸኒሓ ኣይደንጎየትን። ናይ ከባቢ ሰዓትን 40 ደቂቕን ምስ ተጓዓዘት ኩሉ ነብሳ ፋሕፋሕ ኢላ 57 ትንፋስ ሒዛ ብዘይድሎ ተዳሎ ሒዛቶም ንውሽጢ ጥሒላ። መሳክን ኣብ ዘይጠቅም ሰዓታት ደቓይቕን እዮም ዓሳታት ክመናጠሎም ጀሚሮም። እቶም ዘፋነውዎም ንሓንሳብ ብዓረብ ንሓንሳብ ብትግርኛ ወላሂ እዛ ጃልባ ሕማቕ ኣላ ኣይትበጽሕን እያ ኢሎም ክዛረቡ ፍናን ጽሊሉ ክሰምዖም ጸኒሑ እንዳተረድኦ ብድንጋጼን ብፍርሕን መላእ ኣካላቱ ከንፈጥፍጥ ጀመረ። ኩሉቲ ኣብ ልዕሊኡ ዝግበር ግፍዕታትን ስቓይን ንጽቡቑ ምዃኑ ድማ ኣብታ ሰዓት እቲኣ እዩ ኣሚኑ። ንኣምላኽ እውን ክልምኖ ጀመረ። ኦ ኣምላኽ ኣቦይ፣ ነዞም ወላ ሓንቲ ዘይፈልጡ መሳክን ደቅኻ ጽላልካ ኣንብረሎም። ብተኣምር ናትካ ኣብቲ ሰላማዊ ቦታ ኣብጽሓዮም። ነዞም እንዳፈለጡ ዝጽይቑ ጨካናት ፍጥረት ህይወት መሳክን ዘህልቑ ክልተ ግዜ ኣዛርቦም ጎይታየ ኢሉ ድሕሪ ኩነት ልመና ኣብጽሓሎም። ሽዑ ንሽዑ እታ ዝኸደት ጃልባ ከም ዝተገምጠለት ፈሊጡ ዓብድርሕማን ናብቶም ዘፋነውዎም ደዊሉ ሄለው ምስ በሎም መራሒ ካብቶም መፋነውቲ ሄለው ዓብድርሕማን ብዓረብ ገይሩ ሰላምታ ኣመሓላለፈሉ። خبر شنو إن شاء الله طيبين ምስ በሎ ዓብድርሕማን ደንጊጹ ዘይፈልጥ ኣብ ሽዑ በጺሑ ግን ብድንጋጸ ተዋሒጡ ከምዚ በሎ፣ ኣታ ስምዓኒ እንዶ፣ እታ መጺኣ ኣላ ኢልኩም ዘምጻእኩምልና ጃልባ ጥዕይቲ ዶ ኣይኮነትን ነይራ? ሓደ ኢሎም ከይተበገሱ ጥሒሎም። ዋእ፣ ሕጅስ ገንዘብ ዲኹም ክትሓቱ? ኢሉ ብዛዕባ እቲ ንዝሞቱ ኢሉ ዘውጽኦ ዘሎ ገንዘብ እንዳሓሰበ ዓስዓስ በለሎም። ፍናን ድሕሪ ሳልስቲ ከም ንቡር ሰብ ኮይኑ ክንቀሳቐስ ጀሚሩ። ኣብቲ መኽዘን ብምሒር ምልምማድ ከም ዋና ክኸውን ጀመረ። ካብ ዝተፈላለየ መኽዘን ዝተባህልዎ ገንዘብ ዝኸፈሉ ናብቲ ኣብ ገምገም ባሕሪ ዝርከብ መኽዘን እዮም ዝመጹ ነይሮም። ፍናን ንኹሎም ዘዝመጹ ከም ለዋህ ርግቢት ኮይኑ ብሕጉስ መንፈስ እዩ ዝቕበሎም ነይሩ። በብሓደ እውን ልዕሊ 50 ሰብ ምስ ኮኑ ኩላቶም ብሓንሳብ ኣበግሱና ዕድልና ክንርኢ እንዳበሉ ክጭደሩ ጀመሩ። እቶም ሳምሰርቲ ግን ከበግስዎም ኣይከኣሉን። ሕራይ ከነበግሰኩም ኢና እንዳበሉ ልዕሊ ሰሙን ዝኣክል ብጥምየት ኣሳቐይዎም። ፍናን ዓቕሉ ኣጽቢቡ ትጽቢት ምኽኣል ስኢንዎ ኣፍ ኣፎም እንዳተመላለሰ፣ እንታይ ዝገበርና ሰባት ኢና ዘይተበግሱና? ክሳብ 50 ሰባት ትኣኽሉ ኢልኩም ምሽ ኣጸቢኹምና? ምሽ ንሕና ግን ልዕሊ 50 ሰባት ኢና ኮይንና ዘለና። በጃኹም ዕድልና ክንረአ በጉስና። እንታይ ተጸበዩና ኣለኹም? ኢሉ የእዳዉ እንዳነጸገ ዓው ዓው ምስ በሎም፣ ሓደ ካብቶም ሰምሰርቲ ምጽእ ኢሉ፣ ኮፍ እስከ በል ኢሉ ብዓይኑ እንዳፍጠጠ ኣፈራርሖ። ፍናን ነቶም ዋጭ ዋጭ ዝብሉ ዝነበሩ መናእሰያት ብናቱ ተስፋ፣ ኣጆኹም የሕዋተይ፣ ኣጆና፣ ጽባሕ ወይ ድሕሪ ጽባሕ ክንብገስ ኢና ንኸውን። ረቢሽናዮም ስለ ዘለና ናይ ግድን እዮም ከበጉስና። ኩላትኩም ጥራይ ድሉዋት ኩኑ፣ ጸሎት ድማ ጽዕቑ። ጸበል ሒዝካ ዘለኻ እውን ንኹላቶም ተማቐሉ ኢሉ ዓቢ ተስፋን ሞራልን ንኽገብር ነገሮም። ጽባሕ ቀረባ እውን ከይተዳለዉ ሽዑ ንሽዑ እያ መጺኣ። ተጸባዪ ምዃን እቲ ዝኸፍአ እዩ። ወጊሓ ክሳብ ትዓርብ መዓስ እዮም ዝመጹና እናበሉ ቁሊሕ ምልሕ ክብሉ ኣምሰዩ። ካልኣይቲ ጽባሕ እውን ከይደቀሱ ኣብኡ እንከለዉ እያ ኣርኪባቶም። ወዮ ፍናን ዝብሎ ዘረባ ብጋህዲ ተጋሂድሉ። እቲ ሰምሳሪ ብጠለብ ሓንቲ ደሓን ዝኾነት ጃልባ እዩ ጠሊቡ ኣምጺእሎም። ጃልባ ኣብ ገምገም ባሕሪ ጠጠው ኢላ እንዳተጸበየቶም ከላ፣ ሳምሳሪ ነቲ መኽዘን ከፊቱ ኣትዩ፣ ያላ ኩላትካ ዘለካ ንብረት ጠርንፍ ኢሉ ንኹላቶም ሒዝዎም ናብቲ ገምገም ባሕሪ ትጽበዮም ዝነበረት ጃልባ ከዱ። በብሓደ እውን ንኹሎም ኣስቀሎም። ጃልባ ሞተራ ተወሊዑ ኣብቲ ባሕሪ ከተንሳፍፍ ጀመረት። ኩሉ ተጨባቢጡ ኮፍ ኢሉ ከሎ፣ ፍናን ንበይኑ ደው ኢሉ ንሰማይ እንዳጠመተ ጸሎት ክጽሊ ጀመረ። ኦ ኩላትኩም ብሩኻት መላእኽቲ፣ ኣነ ሓጢኣት ዝኾንኩ ውሉድኩም እየ እሞ፣ ናብዚ ኸይድካ ዘይውዳእ ባሕሪ እውን ንዓኹም ነቲ ልዑል እግዚኣብሄርን ኣሚነ እየ ዝኣቱ ዘለኹ እሞ፣ ብሰላም ንኽዛዝሞ ብጸሎትኩም ጌርኩም ንልዑል እግዚኣብሄር ለምኑለይ። ኦ ቅድስቲ ድንግል ማርያም ኣደይ፣ እምነተይ ኣባኺ እሞ ንፍቑር ወድኺ ለምንለይ ኢሉ ጸሎት ወዲኡ፣ ብስም ልዑል እግዚኣብሄር ሰላም መንገዲ ይግበረልና ኣሜን ኢሉ ድማ ከም ሰብ ተጨቢጡ ኮፍ በለ። ጃልባ ኣብቲ ባሕሪ ልዕሊ ሰሙን ዝኣክል ምስ ገበረት፣ ብማዕዶ ሓንቲ ዓባይ መርከብ መብራህቲ ወሊዓ ካብ ርሑቕ ናብኦም ገጻ ክትመጽእ ምስ ረኣይዋ፣ ብታሕጓስ እንዳተሰራሰሩ፣ መዓስ እያ ትቐርበልና ኢሎም ልዕሊ መጠን ተሃወኹ። መድሃኔ ሰናይት ከይትሰምዖ ኢሉ ኮድ ተጠቂሙ፣ ሄሎ ዓፋ፣ ሰላም ድዩ? ከመይ ቀኒኻ? ኢሉ ናብ መደወሊኡ ጉዳይ ኣተወ። ንበዓል ፍናን ከም ንብረት ሓሲቦሞ። ስምዓኒ ዓፋ፣ ነቶም ንብረት እንታይ ጌርኩሞም? ኣለዉ ዶ? ሓደ ኣገዳሲ ንብረት ኣሎ ምስኦም፣ ምስ በሎ፣ ቱርጅማን ዓፋ፣ ኣለዉ። እወ፣ ሰለስተ ግን ኣባሪርናዮም። ሓደ እውን መይትና፣ ማለት ተኻሪጁ፣ በሎ። እቲ ኣገዳሲ ንብረት ትብሎ ዘለኻኸ መን እዩ ሽሙ? ምስ በሎ፣ መድሃኔ ሰናይት ከም ገለ ኢላ ከይትሰምዖ ፈሪሑ፣ ካብቲ ሽግ ኣዝዩ ርሒቑ ክትሰምዖ ከም ዘይትኽእል ኣረጋጊጹ፣ ፍናን እዩ ዝበሃል፣ ምስ በሎ፣ ኣይዋ፣ ሓቅኻ እወ፣ ንሱ ደኣ እሞ ሕሳቡ ተኸፊሉሉ ንገምገም ባሕሪ እንድዩ ከይዱ። ብድሕሪ ምኻዱ ግን ወላ ሓንቲ ደሃይ የብልናን፣ በሎ። መድሃኔ ኢዱ ዓሚኹ እንዳማቱ መንደቕ እንዳሃረመ፣ ዓኽ! ዓፋ፣ ዓፋ! ዘይትድውለለይ! ክትሰዶ ኣይነበረካን! ምስ በሎ፣ ዓፋ እውን፣ ኣነ እሞ እንታይ ፈሊጠ? ከምቶም ኩሉ ግዜ ሕሳቦም ምስ ኣውረዱ ንሰዶም፣ ከምኦም መሲልኒ። ደሓር ከኣ ማራ እዩ ረቢሽና ነይሩ። በቃ ምስራሕ ከሊእና። ደሓን ግን ሓንሳብ ጥራይ ተጸበየኒ፣ ናብቲ ገምገም ባሕሪ ክድውል እየ። ኣሎን የለን ኣረጋጊጸ፣ ጽቡቅ ጌርኩም ፈቲሽኩም ሓዝዎ ከይትሰድዎ ክብሎም እየ፣ ምስ በሎ መድሃኔ። ሰናይት ቃንዛ የእጋራ ገዲፍዋ ካብቲ ገዛ ብኸመይ ወጺኤ ዝሃድም ኢላ ክትሓስብ ጀመረት። መዓስ እየ ካባይ ዝርሕቕ ኢላ ክትሕልዎ ትንፋሳ መለቖት። ውሽጣ ግን ብሕቶታት የዋጥራ እዩ ነይሩ። ከም መቓልሕ ኮይኑ ኣብ እዝና፣ ሰናይት፣ ሃዲምኪ ኸ ናበይ ኢኺ? ኣብዚ ዓዲ ወላ ሓደ ትፈልጥዮ ዘመድ ይኹን ቤተሰብ የብልክን። ሕሰቢ፣ ካብዚ ወጺኺ ከይከፍኣኪ፣ መጻወቲ ሱዳናውያን እውን ከይትኾኒ። ጽቡቕ ጌርኪ ሕሰቢ። ሱቕ ኢልካ ናብ እግርኻ ዝመርሐካ ምኻድ ፍታሕ ኣይኮነን፣ ዝብል ዘረባ ኣብ እዝና ምስ ተመላለሳ፣ ሰናይት ግን ጽቡቕ ጌራ ኣይሓሰበትን። በቃ፣ ካብዚ ጨካን ኣራዊት መድሃኔ ብኸመይ ይርሕቕ ጥራይ እያ ትብል ነይራ። ንውሽጣ እውን ከምዚ ኢላ መለሰትሉ፣ ዳሕና ኣጆኺ ነብሰይ፣ ካብዚ ዘለኽዎ ዶ ከይከፍኣኒ ወሪድዎም ሱዳናውያን ወላ ሓንቲ ኣይገብሩን እዮም። ከፊኦምና ዘለዉ የሕዋትና ኢልና ዝኣመንናዮም ጥራይ እዮም። ክንዲ ዝሕንቅቑና ዝኾነ ጓና ከይደፍረና ዝከላኸሉልና ባዕለቶም እዮም ከፊኦምና ዘለዉ። ነዚ ናይ 5 ደቂቕ ዘይትመልእ ስምዒቶም ከርውዩሎም ንዓና ኣደዳ ስቓይን ቃንዛን ዝገብሩና ዘለዉ ኢላ ንመድሃኔ ረኣኹ ሸይጣን ረኣኹ ኮይኑ ዘረባኣ። ንሓማም ነብሱ ክሕጸብ ኢሉ ምስ ኣተወ ሞባይል ኣልዒላ ገዲፋቶ ካብቲ ሽጋ በሪራ ወጸት። ሻውዓይ ክፋል ኣብ ዝቕጽል። ቅድሚኡ ግን ከም ኩሉ ግዜ ንብለኩም ነዚ ቪድዮ ላይክ፣ ነዚ ቻነል ድማ ሳብስክራይብ ገይርኩም ነዚ ቪድዮ ሸር ክትብልዎ እናተተምነና ሰናይ ቅንያት።